حانت هاتو كهاتكي أنا أدديد أبارات أدي بكري رجسي ملحاسي قال لكي خون ناسي بحيل أفرار هي قال عادك أسخون رجسني دحر كاسي أنا زجرمن أتقابت نقلتنا بمعرض بتسحنا سلازي دليت كن مسرحة كن مو خايت بلاني كي راح أيها بكرمي أنت رينيكي بقى حاسس الرجال خمس أخلاق مساكي بالنسبة له الجس هرك أنا كنت قاس سلازي كعلت نتما إذا حازي بكيرا إلى بحايلي كسوغا شبتو أبز عالم زلو سب ولا تتعز بحال ننات والفلوم والفك بحال كله جنا حمق عينت والفطر حزي كنا بتصبق نجار مولا فلوم بتكون بتي بسخون نجار عمنا مستولف وتسعيته حمق صعب ترح يسخون سخون سبون نفسه انت زحاتا عوش تقال ايت نزي مرة صنيرهم نزي والفقنا والفي آلد كرأ كله كابل عيد سقب ملحاسفة سيما يتعرفني عم نزرعة تلخ فايز ميسو من لك هاف ترح زيكونون عدك سخوان ኣብቲ ንሱ ዘሎ ከባቢ ሓፍቲ እንዳሕራለትካ ብኡ ከይትዛወረ ፀቆት ጸሎት ትገብር ኣለካ እንተዘይኮይኑ መዕበጢ ከምዛ ዝተዳለወላ ርግቢት ናብዚ ናብትን ክትብል ክትግበጥ ቅድም እዩ እንተጠሚቱ ኣይምሕርን ይስሪ በልዎ ካብ ሰማይ ተወሪዱ መፂኡ ቦግ ዘበል እዚ ባህርያቱ ግና ምስኡ ዝዓበየ ገና ብንእሽተ ኩለ ከማን ጓል ምስ ዘርኢ ፍሽኽ እንዳበለ ዓይኑ እንዳፀቐጠይ ዝኸይ ዝነበረ ኣሕዋቱ ኣዲኡ ተዛሪቦም ኢዶም ረቢቦም ብፍላይ ኣዲኡ ኣተውስ ከማን ክትስቀል ተጸሊማያ ወይ ድማ ውራይ ምኻድ ምንበርከ ዝኾነ ወረ ብዛዕባ ወዳ ከየሰምዐት ተመሊሰ ማለት ሰበት ስለ ዝኾነ ሕታቶም ስድኡ ከመይ ኢሉ ይዕቢሙ ካነ ከም ዕቡድ ከልብስ ዘዝረኸባ ክናኸስ እንታይ ዝበለ ርጉም ውላድ እዚ ብውሽጣ ሕርኩም ተሪላ ዘይስማዕ ሰሚዓ ወዳ ክትገናሕ ትፍትን እሞ ዘይሰምዕ ሰብ እሞ ኣበይ ክሰምዕ ገጽ ከማን ኣይህባን እዩ መሊሱ ደኣ ድሕል የብላ እምበር ገለስ ላኪፉ ኣሎ እምበር እዚ ስናይ ነገር ጥዕና ኣይኮነን ማይ ጮሎት ክልተ ሸውዓተ ክውሰድ ኣሎ ኢላ ተበግሶካ እንተ ነገራ ሃሚመ ለክለን ኢለ ደኣ ማይ ጮሎት ዝኸድኩ መልሱ እያ ኣታዎ ሃሚምካሲ ንዓና ከማን ተሕመነ ኣለኻ ወላዲት ኣምላኽ ትስምዓኻ ሓር የበለና ምን ክሰምዓ ዝገደደ ሓሪቑ ኢዱ ነፂጉ ዝዕዘር እንታይ ሞ ክትገብር ሽዑ ንመንከ ክትሕቦ ፈጣሪ ናብ ልቡ ይምለሱ ኢላ ስቕ ተብል እቲ ዘገርም ነገር ድማ እተናዋልድ ዘበላ ጓል ከም ዝቃየር እንዳፈለጣ ይጽግኦም ኸነን እዩ ኣዋልደ ተወዳደተይን ክበሃል ሓቂ ጽባሕ ንጎ እጫ ካልኦት ከም ዝበፅሐን እንዳፈለጠይን ዝቐርብኦም እንተኾነ ግና ዝነበአት እምባእ ዋላ ድሌታ ትኹን ኣይግድሶን እዩ ጽቡቕ ነገሩ መስተይ ሰተን እዩ ግን ዝኾኑን ናብቲ ዝደልዮ ጉዳይ ምስ ኣበለ ብዘይ መከላኸሊ ፈጺሙ ዝኾነት ጓል ኣይሓድርን እዩ ንዚ ኩሉ ዘይግድሾ ምዃኑ ጓል ክጠንሶ ወይ ክሓምም ፈጺሙ ኣይወሓጠሉን እዩ ናይ ዕድል ነገር ኮይኑ ዋላስ እንታይ ጠኒሳ ኣለኹ ትብል ጓል ብጌጋ ያጋጠመቱን እቲ ጥንቃቂኡ ምናልባት ሰሪሕ ክኾን ይኽእል እዩ ኣብ ካፈ ኮፍ ኢሉ ማክያቱ እንዳሰተ ከሎ ሓንቲ ጓል ጠንበርበር እንዳበለት ትመጸት እሞ ስምዓስካ ንስኻ ኢላ ብነገር ጀመረቶም ተሞክሮ ስለ ዘጥረየሉ ድንብር ጸበሎን ለፍሊፈን ገይረን ተጻሪፈን ስለ ዝኸዳደም ይድወዩ እዚ ኸናን እምበር ኣይመጻኹን ምስ ኩለን ከም ዘውር እንዳፈለት ግን ንዓይ እንታይ ግበረትሉ ኣለኽን ዘመዛዝን ርእሲ ተዓዲልክምሻሎ ዘዋፅኣክን ዘይተገብራ ኣነ ይሕሽን ኢለ ይገብሮ ስለ ዘለኹ ስለ ዝብል እቲ ኣትብከ ጫጭ ትበል ትጨድር ኣይግድሹን እዩ ናይ ሚልዮናት ሰባት ቆልበት ተኣዲልዎ ካብ ኣደዶ ኮንካ እንተውሊድካ ሃፍተ ይብልካ እንዲ እዝታት ከም መክፈቲ ሸውሃት ስለ ዝጥቀመሉ ድንብር ጸይብሉን እዩ ነዚኣ እውን እዝኒ ክሃባ ናብቲ ምስቲ መንደቐ ተለጢፋ ዝነበረት ቲቪ ብቁማቱ ቀጸለም ነዚ ምስ ረኣየት ስለ ዝሃርአት ምሳኻ ከይ ምስ በለቱ ጸርጸር እንዳበለት
ካብ ጅብኡ ፒሮን ወረቐትን ኣውፅኡ ጥርኣንኪ ኣብዚ ኣስፊርኪ ኪዳይ ትረብሽኒ ግዜ እንተረኺበ ጉዳይ ክክራእዩ ምሽዶ ንምዃኑ ዘኪርካኒ ዶ ኣቲ እንታይ ክዝክረልኪ ዘይባኻንቲ ዘረባ ሰለፍኪ ቃልዒ ክልት ኮኒ ምስ በላ መሊሳ ብሕርቃን ውቃን ሰርሐት ሰባት ግደፊ ይብሉ እኳ እንተነበሩ ክትሰምዖ ኣይከኣለትን ወለካ ወርኡ እንተነበራ ማዕረ ከምዚ ግና ይመስል ኣይነበረን በቲ ኣብ ቅድሚኡ ዝነበረ ናይ ማይ ብኪር ፍግእ ኣቢልዮ መፃ ቲቪ ከቋመጥ ጸኒሑ ግልጽ ምስ በለ ብሕርቃን ከጥምቶ ስለዝተዓዘበ ኣለኸ ዲኺ ደኣ ሓንቲ ሕቶስከ ክሓተኪ ኣነ ኣገዲደ ኣብ ኣራት ኣደይ በክዴ ርግጽ መልሓሰ ገለ ኢልኩ ይኸውን ግናሲ ብሓይሊ ኣፈራርሒ ገለ ኣይደቀስኹን ርግፀኛ ድሓር ከዓ ኣነ ዝገርመንስ እቲ እጋበት ንክልቴና ብማዕረ ዝበፅሓነ ስለዚ ድሌት ክንምስረኸብ ቅድሞኽ ኣይተብለኒ ኪዲ ጥራሕ ረሓቕ እየ ካብ ቅድመ እንተደለይኪ በዓል ሓሰስ ኢለ ሪጋ ከምሲኣከለ ክመፅኣኪ ምስ በላ ሕጅስ ህርቃና ክትቋፀር ስለዚ ከዓለት እቲ ማይ ዝሓዘ ብኪር ኣልኢላ ብሓይሊ ገጹ ከጨበቱም ጽቡቕ ነገሩ ከባቢ ሰዓት 11 ናይ ንጎስ ስለዝነበረ ብዙሕ ሰብ ኣይነበረን የግዳስ እንተዝነበሩ እጥጥ ዝብሎ ሰብ ኣይኮኑን ከም ተወሳኹን መማቕርቲ ሂወት ዝብል ምሽማይ ቅድሚ ሕጁን ዝተፈላለየ ፀፊዒት የእንግዲ ስለዝነበረ ክሓርቕ ይኹን ከንፀድ ፅራይ ተርኣየን ሶፍቲ ካብ ጅብኡ ውፃእ ገጹ እንዳደረዘ እሞ ሕጂ እንታይ ኮይነ ይኺ ትብሉ ዘለኺ ምስ በላ እንታይ ኮንኪ ኣንተ ሓወይ ብጀካ ኸ ዝፈልጣ ጓል የላንዶ ኣይበልካንን ኣብ ውሽጢ ክልተ መዓልቲ ጥራሕ ምስ ዝተፈላለዩ ኣዋልድ ርኢካ እዚ ኸማን በጋጣሚ ገይሽ ስለዝነበርኩ እምበር ክንደይ ጉድ ምስ ረኣኩ ነይረ ዋላ ካብ ውሽጣ ሰብ ዝብለኒ ዘይሰምዕ ዝነበርኩ ትብል እንተነበረት የግዳስ ክትዛረብ ስለ ዘለዋ ትዛረብ ዘላ እሞ እንታይ ይኹን ኢኺ ትብሉ ዘለኺ ብፍቕሪ ምሳይ ዙር ኣፍቂራካ ድዩ ኣይትድከሚ ንፍቕሪ ለዝተፈጠርኩ ሰብ ኣይኮንኩን ምስ በላ ኣንተ ሓወይ ብሂወተይ ኮይንካ ተፃዊትካ መስለኒ ቁም ከም ሰብ ክድንግፅ ዘይትፍትን ኣይሰሙን ሰለስተስ ኣዋልድ ክትቃየር ሃፍትና ኣዋልድ ምቅያር እቲ ዝምክሓሉ ስራሕ እዩ ብኣኽ እውን ኣይተጀመረን እጫዕኒ በፂሕኪ ክትቀርበኒ ከለኺ እንታይ ነቲ ኣፃሪኺ ክትፅግአኒ ነርኪ ርግፀኛ ወረይ በፂሕ ክሎ እንዳፈለጥኪ ከኣቲኽየ ሕጂስ ናተይ ጌጋ ኣብ ምንታይ እዩ ጓልን ካመቻን ቀልጢፎም ክቃየር ኣለዎ ዝብል ታቢላ ተሓጊጠ ዝዛወር ምስ በላ ዘይኹን ሰብ ገጢማ ከም ዘላ ስለዝተረድኣ ትን ክትብል መረፀት የግዳስ ከምቲ ሕርር ዘበለኒ ዘይሕርኽ ኢላ ስለዝሓሰበት ፅቡቅ ጌርካ ተላገፅ ፅቡቅ ጌርካ ብነብዓት ደቂ ኣንስትዮ ኣሽከዓልል መርገመን ዘይበፅሓካ ድዩ መሲልካ ያዒ ባርቴለ ዘይብሉ ቦርታ ረኺብካስ ከም ድሌትካ ጎሊዕትካ ክትከይድ ምሽ እሞ የለን ሕጂ ግርም ተታሒዝካ እንቋዕ ደኣ ተለከምካ ኣነ ተሰካሚት ኤችኣይቪ ቫይረስ ምስ በለቶ ደርገፍ ከፍ ክብል ብስንባደ ነታ ኣዚዙ ኣፋሪቋ ዝነበረ ማርኬቶ ሂቡ ምስ ሓደጋ ግልብጥ ኢላ ፋሕ ጭንግር ሕበለት እንታይ ኢልኪ እስከ ድገምለይ ምስ ናይ ስንባድኡ ሰሚዒኻኒ ኢኻ ከምዚ ጌርካ ኢኻ ልብና ምሽት ተብሎ ተለኪምካ ኢኻ ኪድ ነብስኻ ፈትሽ ተመርመር መስጣና ደቂ ኣንስትዮ ምስ በለቶ ሰማይ ምድርን ይላገብ ብዘይ ኮንዶም ዝኾነ ስለዘይሰርሕ ክወሓጠለይ ከኣለን ነፍሱ ዋላ ሓደ ሕማም ከም ዝብላይ ዝፈልጥ እዚ ሃንደበታይ ከቢድ መጥቃዕቲ ንኡ መልሓሱ ኪሎሜትር ከምዛ ተዘርጋሕ ዘይነበረት ሕጅስ ስድሪ ክትዝግሞ ይተረኣየትን ኣብ ኣንኮሎ ማይ ዝወቕዖ ሃምኒ መሲሉ ኩልንትንኡ ብሃንሳብ ርክሙ ሽሉፍ ቀበለ ዝገብሮ ጣፊዕዋ ኣለበጠ ድንግርግር ፅምቱ ትበሎ ዋላ ሓደ ዘይግድሸ ሰብ ጉዳይ ሂወቱ ብቅፅበት ከተሓሰቦ ጀመረ ዘይስንኻ ሕፃ ቆርጥመሉ ዲ ዝበሃል ፅፍዒት ካልኦት ኣይህመካን ኣይስማዓካን ኹን ንኣኻ ገርም ገይሩ ምስ ኣላድሩኻ ግዳ ፅቡቅ ገይሩ ስወጠካ ዝኾነ ሰብ ነገራት ማዕረክንድኡ ከበርቲ ምዃኖም ዝርድኦ ኣብ ነሱ ምዝወርዶ ጥራሕ እዩ ሽዖስ ኣብ ከብዲ ኣዲኡ እንተዝኣቱ ኣይምፀልአን ከምዚ ከጋጥምሉ ፈፂሙ ሓሲቡ ሓሊሙ ኣይፈልጥን ኣሕ እንዳበለ ነቲ ጣውላ ደጋጊሙ ሓረሙ ደዊላ ክትዛረብ ዝፀንሐት ጓል መንበራ ስሒባ ኣራጢጣ ኮፍ ድሕር ምባል ኢዳ ኣጣሚራ ተፈሲሓ ከተእዘቦ ጀሚራ እያ ሕርቃኑ ንውሽጡ ኣቃፂሉ ከምዘን ዓበይቲ ትካላት ትክን ሰማይ ሰዳ ንሱን ናይቲ ዝነበሮ ካፈ ቦሎፎን ፀለሎ ቀቢእዎ ነበረ ናይ ብልቡ ብዘይ ቃል ሰንቢዱ ሓሪቆ ዘሎ ከዛረብ እንተብሎም ቤን መልሓሱ ተለኪታ እዛዝ ዓበይት
ደጋጊሙ ነቲ ጣውላ ቀጥቀጦም ኣፍ ዘይብሉ ኮይኑ እምበር ስለዝገሄር መሓረና ይብል ተላግ ጽባ مش طرعرع ክትብል صنيحካ እዚ ኩሉ ፈኸራስ ነዚ ትፈርሕ ትስንብድ እንተ ኮይንካ ኢድካን እግርካን ኣሪምካ ዘይትኸይድ ንብኣት ደቂ ኣንስትዮ ቁሩባይ ደቅፀካ እንድዩ ሓንቲ ሂስካ ህይወትካ ብሰላም ዘይትመርሕ ከምዛ ፀብሓ ኣይጥዕምን ዝበላ ሰበይቲ ናብዝን ናብትን ካብትብል ቁርብስከ ሰምሰል ብዝኾነ ሃገድፈካ ናብ ልብኻ እንተ ተመሊስካ ግና ንገረኒ ክልቴና ተለከምቲ ስለዝኾና ጽቡቕ ፍቕራ ህይወት ክነሐልፍ ኢና ሰላም ህይወት ይምነልካ በለት ንሕልባ ስለዘብፅሐት በፈሸኽታ ኪዳኣ ሕርኩም ትርበል እምበር ኣነስ ኣይሓመምኮ ገለ ሕጂ ግርም ኣደብከ ሕዚ ኣዋልድ ኣመስግናኒ ሰብ ኢለባ ምስ ገለ ተጸጊዐ በዓለ ህይወተይ ክሕፅር ከምዚኦም ዓይነት ምልጋብ በይነይ ምንባር ይሕሸኒ ብጀካ ኣብ ዓራት ምልቃስ ፍቕሪ ዘይረኣዮም ፈጣር ዓቦይ ይቅሬታ ስለዝሓሰኹም ካብ ቀድሚኡ ተሰውረት ንሱ ነፍሱ ኣዝዩ ስለዝፈቱ ሕሳብ ከማንካይ ከፈለ ጠንበርበር እንዳበለ ኣብ መበርበሪ ክፍሊ ዘድሊ ምኽሪ ምስ ተውሃቦም ተመርሚሩ ነፃ ምስ ተብሃለ ተደፊኡ ንፈጣሪኡ ደጋጊሙ ኣመስገነ ሃሚማ ክንሳ ስለዘይተለከመ ካብ ሞት ዘምለጠ ኮይኑ ስለዝተሰምዖ ንዘለዋ ሰብ ደቂስካ ነፃ ተወፅእ ዲኻ እንዳበለ በታ ሓጓስ ነጠረ ዘለለ ኣንደረ መውዳእቱን በቃ ሓድሽ ዓመት እንዳመፀ እንድዩ መብፅኣ ክኣቱለኒ ካብታ ትመፅእ ዘላ ዓመት ምስ ዝኾነት ጓል ኣይክቀርብኒ ፈፂመ እንዳበለ ጉያ ንገዝኡ ክገድፎ ድዩ ካልእ ግና ሓድሽ ዓመት ምስ መፀ እዩ ዝፍረድ ንስኻትኩም ከ ኣብ ሓድሽ ዓመት ዝግደፍ ወልፊ ኣለኩም ዶ